ኤርትራ የሱራት ከም ዝፈትሐት ተገሊጹ ርዕሰ ቀትለታዊ መጥቃዕቲ ይገብር ከይሁሉ ጆንስ አፈወርቂ ሃቦ መግለጽን አገና እዛ እዝቲ ማሕላቃትኩም ትውጁል ዓለት አገዳሲት መድረኽ ኣብ ህይወትኩም እያ መንግስቲ ክልል ትግራይ ትማል ዘውፅኦ ተሪር መግለጽ ሰላም ክቡራት ተኸታተልቲ ከመይ ትኾኑ ሎሙን ህልውና ዘራረብ ዛዕባ ሒዘልኩም መጽእ ዘለኹ ባኣኹ ወገን ከምቲ ልሙድ ላይ ጎርኩም ብምጅማር ክሳብ መወዳእታ መደበይ ምሳይ ጽንሕ እንዳበልኩ ሓደሽቲ ነዚ ቻነል ዝኾንኩም ሰብስክራይብ ብምግባር ቤተሰብ ኩኑ ብምባል ናብቲ ፈላማይ ቪድዮ ክወስደኩም ሓቢርና ንከታተል ዓስ ነርኩም ኣብ ባሕሪ ኣበየናይ እዋን በየናይ በሪ ትጥቆሙ ነርኩም መሰጋገሪ ከም ሃገር መዓስ ተፈጢርኩም ኣብዛ ህጉር حنباشا كله مني كتقولوا صوصواي فرسنا استينالو تلو نتجوا ماي واي شتت واي مغغاي عبيت قلعو كحسو اب تلفزيون مراي كلا غريفنا يا دبلومات انتي كززاربالو بقدمو فايل تعطي خلو كلا كابا بزينا لومي 100 مليون نعمتا 300 مليون كنكوننا تبلناسي بحر دي مكلاخل تنسي كيدو أجركم أكبو وريدنا دهسانات مساكينكم ترازو سمعوا فلما قال لي نتسألا بتري ترى يحيزون وخدات بغطري نتعشكات من الزمن وأصبارو خزبا ما بينا من دعالهم برخاز وفرو لو مقدابرو عرفتني نقرو أمغا ولا انت وزعكم بمليونات من بلوكم ناجو أغراف أسرات وايك غفة إذن أبسا متحك مش شايكا كم سأسر كان بقربيت متمات باتي نوي حزبون شاف ميسايل درونات ألنا تبلو كتسنبودو هتسانات درون ميسايل كلاو مداني باتي سنتيمتر كيلومتر سرفنا مسبزحنا كنو عطو كمينا قفيعكم الله زلقلق إلو استقنتكم بحري كله ملو حقيا لن وي مقلو وعيد إناك علي كي تتحلو استمي حزبي دانيا بلون تولو ويعشنات زي الكبو متن انت بزحكان صبوقت منا تصقا مسغور بيت كسانا يبال دامبر كنت مينا ومهارمرم ودا بابونا ابو هرقم ابو خامرقي تايغور تولنا فقر بولون كلنا خشنا مبر ولدنا دا زيفة واحد قال بونت بزي سفن اصورن تمكيكا وكينات بتفخرا بتتمينا رديت كي تزاروا بيوم زرقوا مريت وغان نعنا ندخل من هتسانات مس هتساناتكم أوجكم كينات كندن نتصوت نمهار نحبرا وعبيت سلام كله طعمكم حوها قربيت علم كين نبر الله ولودتات بقسانت تايكم كماتا زيني ورازوت تناسح مبر تقامت إنها اللغا أبكسات كان كله معلغا من مسعب بكافوسو ترخيبو زي بلس السعاه أبحمكم تعقبوا بلقواتو كدقملكم زي تولدو إرتاويان يقدو عدو علو قلتمت أما يتولو حانتن سلطنتن إرتا نخلت تترايا تتعزاب حجرا اتحدث وو أسر نخدو اتكال آي متى أولدو أخله كباتو بجون كي عبارنا رسنايو عوات نعفاش حراي نايزي هتصان بطعمي دس زبل حسابي مخنياتو ابزي هتصاننتو زي كمزيلو هاغراونت نسمعو قليل ايكونن كبرات تخاتلتي ابزي نايزي هتصان زكون استفلي مدب نزهلكم ويستفلي حساب نزهلكم ابوتكم انت مغدافاي ترسعوا ناولكو كابزي بمتعنز مز تحازون كوبو بريزنت إسياس أفوركي أبزي معات ترقبو فلي مدار أسمي علو بفلاي نتعلمتي اسكينا أقبلكم حبيرنا نكتاتل خبركنن تمرقتي 38 زوريا ولدن ممهرانن عليتن يوحنا قدمين أبزا حصار ملغتي سجاري سلاتي مساتي قسقاسي درعي مورال مسانادوهم لعل مسقانا أغنى إذا أززتي محلقاتكم تؤوجوا العلات أقداسيت مدرخ أب هيوتكم يا
ውፅኢት ፈተናታት ብዘየገድስ ኣካደምያዊ ጉዕዞ ብዝሓየለ ድርኺት ክቕፅል ስለ ዘለዎ ቀዳምነታትኩምን ኣተኩሮኹምን ዓይነታዊ ፍልጠት ኣብ ምድላብን ብዘይ ስልኪ ስራሕን ተመክሮን መሃዝነትን ኣፍራይነት ፍልጠትኩም ኣብ ምዕባይ ክኸውን ግቡእ እዩ። ተበግሶታትኩም ኣብ ናይ ነፍስኹም መጻኢ ዕብየትን ኣብ ቅሳነትን ራህዋን ቤተሰብን ሃገርን ዝህልዎ ዕዙዝ ኣበርክቶ ምግንዛብ ከቢድ ሕልናዊ ሓላፍነት ዘሰክም እዩ። ስድራን ቤተሰብን ሚኒስትሪ ትምህርትን ብፍሉይ ኣብ ኣካደምያዊ ጉዕዞኹም ዝግባእ ምክትታልን ደገፍን ክገብሩ ከዓ ምዝኽኻር ዘየድልዮ ግድነት እዩ። ኣብ እተካይድዎ ዘይሕለል ትግሃት ዓወት ክትጎናጸፉ ስድራን ሕብረተሰብን መምህራንን ኣለይትን እውን ኣብ ዝህብዎ ደገፍ ኣሳልጦን ሰናይ ምንዮትን ዝኽሪ ሓበን ንሰማዕታትና ዓወትና ክፋሽ። اوكي خبرات تقتلتين اي كبر بريزنت اسياس كم يريكمو من الباس تفلي حسام زهلكم ابوتاكم انت اقمت انداولكو كابز بمقصال دما ايرترا اسرات فتحه اندا تبهل يزلو اسك كاب من هاجريا فتحه ايرترا وينتاي غيرم زنور انتاي غيرم اسيراتهم زنور فتحه اسكي حبنا مكاتات ኤርትራ የመናውያን እስራት ከም ዝፈትሐት ተገሊጹ። መንግስቲ ኤርትራ ንሰለስተ ኣዋርሕ ኣሲርዎም ዝጸንሐ 15 የመናውያን ገፈፍቲ ዓሳ ከም ዝፈትሐ ዝተገለጸ ኮይኑ ሰብ ስልጣን ግዛት ወዳይት ትማል ኣብ ዝሃቦ መግለጺ የመናውያን ገፈፍቲ ዓሳ ዝተኣሰሩ ኣብ ክልል ባሕሪ የመን ኣብ ምግፋፍ ዓሳ ኣብ ዝነበረሉ እዋን ከም ዝኾነን ድሕሪ ሰለስተ ኣዋርሕ ማእሰርቲ ድማ ትማል ከም ዝተፈትሑ ገሊጾም ኣለዉ። ማሕበር ገፈፍቲ ዓሳ የመን ምስ ሰብ ስልጣን ኤርትራ ብምዝራብ እቶም እስራት ከም ዝተፈትሑ የመን ላይን ዝገለጸ ኮይኑ እንተኾነ ግን ዝርዝር ትዘተ ኣይሓበረን። اوكي خبرات تقطعتي ازي كبرانا نبزقصل فيديو وصدكم كله مجلس كم نفرطو حوحات سمناو مجلس كم زوت نفلطينا ابزي نايل موت اذا لكن فليز ولن ترير المجلس اسكي نت مجلس حبرنا نكاتاتولو تግራይ ባህሉ ቋንቋው መንነቱ ታሪኹን ክብሩን አቅቡ አብዚ ዝበጽሐም ኣብ ጉዕዙኡ ጨካናትን ገበትን ጸላእቲ ስለዘይ ገጠምዎ ስለዘይ ተፈታተንዎን ከጥፍዎ ስለዘይ ሐቀኑን ከም ዘይኮነን እኳ ዳስ ኣብ በብምዕራፍ ቃልሱን ታሪኹን ንዝገጠምዎ ሓያላትና መከተ መስዋዕትና ከፈለን ጸላእቱና ሰዓረን ኣብዚ ከም ዝበጽሐን ለሙውን ተኾነ ናይ ቦን መናሃቦ ኮይኑ ስርዓት ጆኖሳይደር አብይ አሕመድ ኣሰራ ቦታቱ ስዒቡ ህዝብ ትግራይ ንምጽናት ቆጺርካ ዘይውዳ ጨፍጫፍ ህልቂትን ብርሰትን ኣብጽሕዩ ይኹን እምበር ህዝብ ትግራይ ዘርአይ ኣይበርስ መሬተይ ኣይቁርስን ክብረይን መንነተይን ኣይራኽስን ኢሉ ኣብ ግንባር ደጀን ወፃን ኮይኑ ሓድነቱ ስጢሙ ስለዝመከተ ዝተማልአ ጽንተት ከም ዝዓገተን ከብርስዎ ዝመጹ ጸላእቲ ጸራሪጉ ካብ ክፋላት ትግራይ ብምውፃእ ስርዓት ብልጽግና ስምዕ ሰላም ፕሪቶሪያ ተገዲዱ ክፍርም ከም ዝገበሮ ዝፍለጥ እዩ ክብል ቢሮ ጉዳያት ኮሙኒኬሽን ትግራይ ኣብ ዘውፅኦ ሰሙናዊ መልእኽቲ ኣፍሊጡ። በዚ መሰረት ድማ ትግራይ ስምዕ ሰላም ፕሪቶሪያ ንኽትግበር ነዊሕ ርሕቀት እንተኸደትውን ስርዓት ብልጽግና ብዝፈጠሮም አንቀፍትን መፍረስትን ተግባራት ክሰምር ከም ዘይከዓለን ስምዕ ሰላም ፕሪቶሪያ ዘፈራሮም አካላት እውን ተኾኑ ብዝተገበረሎም ትጽቢት ልክዕ ሓላፍነቶም ክፍጽሙ ኣይከዓሉን። ስለዝኾነውን ድሕሪ ብዙሕ ትዕግስትን ምሕጸንታን እቲ ስምዕ ከም ዝፈረሰ ብምርዳእ ብህዝቢ ዝተመረጸ መንግስቲ ትግራይ ናብ ቦትኡ ተመሊሱ ክመርሕ ተወሲኑ ናብ ምዕራይ ተኣትዩ እዩ ዝበለ ሰሙናዊ መልእኽቲ ቢሮ ጉዳያት ኮሙኒኬሽን ትግራይ መሰረት እዚ ድማ ብሔራዊ ክልላዊ መንግስቲ ትግራይ ከም ብሓድሽ ሓቋፋይን ኣሳታፋይን ብዝኾነ መልክዑ ተመዓራርዩ ቤት ምኽሪ ፈጻሚት ስራሕ ኣጣይሹ ናብ ስራሕ ከም ዝኣተወን ብሔራዊ ክልላዊ መንግስቲ ትግራይ ውሽጣዊ ዓቕምን ዓርሰ ምርኮሳን ብምጥንኻር ግዛዕታዊ ሓድነት ትግራይ ብምርጋጽ መኸተ ብምሉእነት ብምዕጓት ኣብ ትሕቲ ወረርቲ ዝሳቐ ዘሎ ህዝቢ ሓራክ ወፅእ ዝተሰደደን ዝተመዛበለን ህዝቢ ናብ መረበቱ ክምለስ ምግባር ቁልፍ ኣጀንድኡ ገይሩ ኣብ ምስራሕ ከም ዝርከብ ሓቢሩ። ይኹን እምበር ጆኖሳይዳዊ ስርዓት ብልጽግና ጎናጎኒ ምፍራስ ስምዕ ሰላም ፕሪቶሪያ ንትግራይ ብኹለ መዳይ ብምዕጻው ክትስኮንን ክትማስንን ምግባር ማለያ ዘይብሎም ኣነወርት ተግባራት እናፈጸመ ከም ዝመጸን ኣብ ዝቐረባ እዋናት ድማ ዝተኸለፎ ጆኖሳይድ ንምዝዛም ዘኽእሎ ኩናት ንምጅማር
ኩل ዓይነት ምድላዋት ወጊኑ ብፖለቲካውን ወታደራውን መራሕቱ ከምኡውን ተመወልቶ ቢሉ ኣብ ልዕሊ ትግራይ ሰፊሕ ናይ ጽልኢ ፕሮፓጋንዳ ኣብ ምንዛሕ ከም ዝርከብ ዝሓበረ እቲ ሰሙናዊ መልእኽቲ ካብ ዝሓሊፉ እውን ናብ ናይ ድሮን መጥቃዕትታት ናይ ሰራዊት ምቅራባትን ምትንኳያትን ዝተሰጋገረሉ ኩነታት ይረአ ከም ዘሎን መንግስትን ህዝብን ትግራይ ድማ ነዚ ሓደጋ ንምምካት ብኩለ መዳይ ውሽጣዊ ዓቕሙን ዓርሰ ምርኮስኡን ብምጥንኻር ኣብ ልዕሊ መንግስትን ህዝብን ዝፍኖ ዳግማ ጆኖሳይድ ክከላኸል ግቡእን ግዴትኡን ምዃኑ ኩሉ ክፈልጦ ይግባእ ኢሉ ኣጀንዳታት ብልጽግና ኣብ ትግራይ ምዕዋት ዝኣበዮም ብውዒ ቃልሲ ኣመራርሓን ህዝብን ዝተተፍኡ ተመወልቲ ትግራይ ኣብ ምጽላም ወግሒ መስዮም ከም ዘሎን መንእሰይ ትግራይ ተታሊሉ ካብ ዓዱ ክወፅእ ለይትን ቀትርን ይሰርሑ ከም ዘለውን ብምፍላጥ ይኹን ብዘይ ምፍላጥ ገለ ወገናት እውን ገበናት ጆኖሳይደር ስርዓት ብልጽግናን ሓሻኽሩን ዝሽፍን መኸተ ህዝቢ ትግራይ ዝዕንቅፍ ተግባራት ይፍጽሙ ከም ዘለውን ይኹን እምበር ተታሊሎም ዝወፁ መናእሰይ ካብ ሰይፍን ሓውን ካብቲ ንተጋሩ ከም ዘርኢ ዝጸልእ ስርዓት ከም ዘየምልጡ ክፈልጡ ይግባእ ዝበለ ሰሙናዊ መልእኽቲ ቢሮ ጉዳያት ኮሙኒኬሽን ትግራይ ክብረትን ጅግንነትን ምስ ህዝቢ ኸእዩ እሞ ደጋጊሞም ክሓስቡን ዓዶም ክምለሱን ከም ዝግባእን መንእሰይ ትግራይ ብልጽግና ካብ ዘካይዶ ዘሎ ግፋ ክብርን ሞራልን ተጋሩ ዝግህስን ንጸገም ጥዕና ዘቃልዕ ተግባራት ዓርሱ ከድሕን ብቐንዱ ግና ፍትሓዊ ቃልሲ መኸተ ህዝቢ ትግራይ ንኽዕወት ዘኽእልዎ ሕልፍን ትርፍን ምኽንያታት ስለ ዘለውዎ ናይ ግድን ክዕወት እዩ እንተኾነ ግና አንጻር ቃልሲ መኸተ ህዝቢ ትግራይ ምስ ጆኖሳይደር ስርዓት ብልጽግና ተሰሊፎም ነውሩ ዝፍጽሙ ዘለዉ ኣካላት ናይ ግዜ ጉዳይ እንተዘይኮይኑ ካብ ናይ ታሪኽ ሞራልን ሕግን ተሓታትነት ፍጹም ዘየምልጡ ምዃኖም ክፈልጡ ይግባእ ኢሉ ሕዚ እውን እንተኾነ መንግስትን ህዝብን ትግራይ ጸገማት ብሰላማዊ መንገዲ ንኽፍትሑ ባህጎም እዩ ጥራሕ እንተይኮነስ ዝከኣሎም ኩሉ ይገብሩ ከም ዘለውን መማረፂኡ ሰላም ንዝገበረ ዝኾነ ኣካል በሪ ኩሉ ግዜ ክፉት እዩ ይኹን እምበር ዕድል ሰላም ዕጹብ ምግባር ህዝብ ትግራይ ኣሰኩንካ ንምጽናት ዝግበር ዝኾነ ዓይነት ፈተነ ዝኸፍእ ሓደጋ ካብ ምምጻእ ሓሊፉ ካሊእ ከስቢ ክህልዎ ኣይኽእልን ዝበለ ሰሙናዊ መልእኽቲ ቢሮ ጉዳያት ኮሙኒኬሽን ትግራይ ስለ ዝኾነ እውን ብሰላማዊ ድርድርን ዝርርብን ዝፍታሕ ጸገም እምበር ብዋሕዚ ሕሶትን ልኻዕኻዕን ዝኹለፍ ቃልሲ መኸተ ህዝቢ ትግራይ ከምዘየለን ክህሉ ከምዘይኽእልን ኣፍሊጡ اوكي خبرات تخططلت اذا خبرنا نبتني مودعتا مدب كوستكم كله ابزي غيزي مجس ولا شه غيزي كو ايرانين امريكانين اتي توكسي دو بيلونو نفسنا قريبا انتنبرا ابزي قربا معلتات جين كم بحدشين تي كوينات ولعنو ازلو مجس كم انا وي كم زانه حسبو بخوينات جمير كب كوينات زفتح خمزي المجس أتصبقنا نفرط أينا خباي من قارئ تدولين يقدر سلمنت أم عند حدورو مشمنا كناس زات زلوا ويدنو بتقين بتجنسكي ترام ناس كناس زأمل كتو أبزي لما أنت زسمع مدري أنا مزموت هو أنا مزت أفه بيد إيران ترى اللي ندرس معزلو بزخنس كنابت مدرنا ترام كأصدقكم حبرنا نكتب أيا ترامب دحان لنكنه بزعبا مقتل الزعربالو إيران كتقتلن تحسبالا بناي تصدت كالاتنا خمس رجاجزنايو بقى قدامي ليست يزلوه أنا نقتل ندابله دقاقي مي زعربالو بزعبا مقتلت ترايد يكونس مس متى مستقتلون كمي غيرهم أمريكا حنا خفريهم زلوهم نتبري مكتلو نتناتو مكتل تلابي ولو مالتي لبوا قديفو نزازيه بحدا قتيلو منس بقى ايناي بوتا كعنو خمزلوم ايران رياتو زي تفلط قدم حجي وريدوا زي يفلط متقعتي تراي زي يفلط اب عالم غيرهم كما غيرهم كدم سوا خمدلوم نزازي يهبالو خيلو نزازي هيبلو مالتي تيحسيبو دالو وا انت زكو زي غبرو يبلو منالباش ايران كم زقتلتني امسيلكم قتلونمو بدحريو نيكلر غيركم انا نفدينا لكم حريقكم نيكلر غيركم دمسسوانا تعدو كايلو مخون بقى نفس متقعتي رأس قتلتاوي متقعتي يقبر كيهلو نسوق قتلوامو إيران بقى بأمريكا متيا معرخ ندز خاب دفرتنا بعلاز قبرت يلوم نيكلر غيرهم كيدم سسوات راي تايدا مخن ولينا سيل كادا بدبد مبالالي بقى دغاغيم يخمز ولدلو تقتلن تحسبالا تميته إيران يا قتاليتي إيران يا قتاليتي سلازي بدحراي كم زغبرونا بلا يزاربالو مالتي كان انت يزرئك ترامب نتسلطان سي كم ناتو ورشا يحسبو امريكاس بدحريو سمس متون السمس تقبرون انت خغبركم دلوم سممرحي هو مالو
ነዛ ዘለዋ ተርም ጥራይ የኮነ ምራሕ ዝኸውን ሲ በቃ ምስተአለየ ምስከደ ዋላ ብሞት ምስተፈልየውን አሜሪካ እንታ ክትገብር ከም ዘለዋስ ይመክሮም አሎ ስለዚህ ሲ ናይ ሓደ እዋን ፕሬዚደንት ጥራይ ዘይኮነስ ናይ ኩሉ ግዜ ፕሬዚደንት ክኸውን ከም ዝደሊ መርአያ እዩ ማለት እዩ። እዚ ብዝኾነ እቲ ፍርሒ ከምታይ ተበጊሲ ከም ዝፈርሕ ዘሎ ሓሊሙ ድዩ ይብህርር ድሎ ዋላስ ናይ ብሓቂ ኢራን ክትቆትሎ ደልያ ከም ዘላ ሓበሬታ በፂሕዎ እዩ እንታይ መኽንብል ኢና ትራምፕ ዘይብሎ የብሉን መቸም ኦኬ خبرات ተኸታተልተይና ልማዓንቲ ቪድዮ ዝረአኹም መመስል ነይሩ ተማሂርኩምን ተዘናጊዕኹምን ክትኮኑ ተስፋ እናገበርኩ ፅባሕ ብሓድሽ ቪድዮ ክሳብ ንራኸብ ሰሰናይ ንዓኹም ላይት ኢንተርቴይንመንት Light Entertainment